ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 22 ሰነ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐነጥታቱ ድማ እፍልም። ቤት ትምህርቲ ተሓጋገዝቲ ነርስ ጊንዳዕ 122 ተምሃሮ ብሰርቲፊኬት ኣመሪቓ። ኣብ ሰሜናውን ደቡባውን ቀይሕ ባሕሪ ጋሽ ባርካን 20 ሰነ ብዝተፈላለየ መሰናድኦታት ተዘኪራ። ኤርትራውያን ነበርቲ ኡጋንዳ፣ ተኑማ ስዑድ ዓረብን ሩስያን መዓልቲ ሰማእታት ብሓበን ዘኪሮም። ኣብ ኣፍጋኒስታን ብሓደጋ ምንቅጥቃጥ ምድሪ ከቢድ ሰብኣውን ንዋታውን ክሳራ ወሪዱ። ሩስያ ሳርማት ዝተሰመየ ኣህጉር ሰገር ባሊስቲክ ሚሳይል ናብ ዕጥቂ ምክልኻላ ክትጽምብር ምዃና ኣፍሊጣ። ግብጽን ስዑድ ዓረብን ኣብ ምዕባል ቁጠባ ዘተኮረ ስምምዓት ተፈራሪሞም። ቤት ትምህርቲ ተሓጋገዝቲ ነርስ ጊንዳዕ 122 ተምሃሮ ብሰርቲፊኬት ኣመሪቓ። ወኪል ኢሪና ኢብራሂም ነፋዕ ንዘዳለዎ ዜናዊ ጸብጻብ ሚካኤል ሓድጉ ከቕርቦ እዩ። ቤት ትምህርቲ ተሓጋገዝቲ ነርስ ጊንዳዕ ን18 ኣዋርሕ ብክልሰ ሓሳብን ግብርን ዘምሃረቶም 122 ተምሃሮ ትማሊ 21 ሰነ ብሰርቲፊኬት ኣመሪቓ። ተመረቕቲ ብወጌሳ ውሽጣዊ ሕማማት፣ ሕማማት ህጻናትን ኣተኣላልዩን፣ ክንክን ኣደን ህጻንን ጥዕና ሕብረተሰብን ብክልሰ ሓሳብ፣ ከምኡ እውን ኣብ ሃገራዊ መወከሲ ሆስፒታላት ኦሮታን ሓሊበትን፣ ዞባዊ መወከሲ ሆስፒታል ጊንዳዕ፣ ጨንፈር ሚኒስትሪ ጥዕና ዞባ ማእከል፣ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕርን ድማ ብግብሪ ዝሰልጠኑ እዮም። ዳይሬክተር እታ ቤት ትምህርቲ ኣቶ ሚካኤል ጃህራይ ኣብ ዘስምዖ ቃል፣ ተመረቕቲ ኣብ ትምህርቲ ንዘርኣይዎ ተገዳስነት ብምምጓስ፣ ብስራሕ ከማዕብልዎን ኣብ ምውሓስ ጥዕና ሕብረተሰቦም ተሳትፎኦም ከዕዝዙን ኣዘኻኺሩ። ኣዋሃዲት ኣብያተ ትምህርቲ ተሓጋገዝቲ ነርስ ኣብ ዞባታት ሲስተር ኣልጋነሽ ተኽለገርጊስ ብወገና፣ ካብ 2003 ኣብ ኣብያተ ትምህርቲ ተሓጋገዝቲ ነርስ ጊንዳዕ፣ ባረንቱን መንደፈራን ብጠቕላላ 3944 ተምሃሮ ተመሪቖም ኣብ ዝተፈላለየ ከባቢታት ሃገር ተመዲቦም ሞያዊ ኣበርክቶ ይገብሩ ከም ዘለዉ ሓቢራ። ትምህርቲ ሕክምና ልዑል ዲሲፕሊን፣ ብቕዓት፣ ብስለትን ተወፋይነትን ዝሓትት ዓውዲ እዩ ዝበለ ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ውጥንን ምምዕባል ዓቕሚ ሰብን ዶክተር ብርሃነ ደብሩ፣ ሚኒስትሪ ጥዕና ካብ 2022 ክሳብ 2026 ዝተዘርግሐ ሳልሳይ ናይ 5 ዓመት ስትራቴጂካዊ ውጥን ሓንጺጹ ኣብ ዝብገሰሉ ዘሎ ይምረቑ ብምህላዎም ኣበርክቶ ከም ዘለዎም ጽኑዕ እምነቱ ገሊጹ። ኣብ መወዳእታ ካብ ብጾቶም ጸብለል ንዝበሉ ተመረቕቲ ሽልማት ተዓዲሉ። ቤት ትምህርቲ ተሓጋገዝቲ ነርስ ጊንዳዕ ዛጊድ ብጠቕላላ 881 ተምሃሮ ብሰርቲፊኬት ከም ዘመረቐት ሰነዳታ ይሕብር። ኣብ ዞባታት ሰሜናውን ደቡባውን ቀይሕ ባሕርን ጋሽ ባርካን 20 ሰነ መዓልቲ ሰማእታት ኤርትራ ብዝተፈላለየ መሰናድኦታት ተዘኪራ። ከም ኣካል ናይቲ መደባት ኣብ ከተማ ዓሰብ ኣብ ልዕሊ 360 ትርብዒት ሜተር ዝተደኮነ ፓርክ ሰማእታት ብ19 ሰነ ብኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይን ኣዛዚ ምብራቓዊ ግንባር ብርጋደር ጀነራል ኣብርሃም ዓንዶምን ተመሪቑ። ብ20 ሰነ ድማ ብውሱን ተሳትፎ ኣብ መቓብር ሓርበኛታት ዓሰብ ስነ ስርዓት ምንባር ዕምባባ ተኻይዱ። እዚ ከምዚ ኢሉ እንከሎ፣ ሰራሕተኛታት ምምሕዳር ከተማ ዓሰብን ትካላት ወሃብቲ ኣገልግሎትን ዘዋጽእዎ 60,000 ናቕፋ ን20 ስድራ ስውኣት ክመቓራሕ እንከሎ፣ ንትርጉም መስዋእትነትን ዘሰክሞ ሓላፍነትን ዝገልጽ ስነ ጥበባዊ መሰናድኦታት ቀሪቡ። ብደረጃ ዞባ ሰሜናዊ ቀይሕ ባሕሪ ድማ ብ20 ሰነ ኣብ መቓብር ሓርበኛታት እምኩሉ ኣብ ዝተገብረ ናይ ዝኽሪ ስነ ስርዓት ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃም ኣኽሊል ዕምባባ ኣንቢራ። ብዘይካዚ ብ19 ሰነ ኣብ ሓወልቲ ጥዋለት መደብ ምውላዕ ሽምዓ፣ ኣብ ሓወልቲ ሳሊና ድማ መደብ ዝኽሪ ሳሊና ኣብ ዝተኻየደሉ፣ ጉጅለታት ባህሊ ንስሪ ናይ እዚ ምብራቕን ሃማተ ንኡስ ዞባ ባጽዕን ስነ ጥበባዊ ትሕዝቶ ከም ዘቐረበ ወኪል ኤሪና ሓቢሩ። ኣብ ዝተፈላለዩ ከባቢታት ዞባ ጋሽ ባርካ ብተመሳሳሊ 20 ሰነ ብማእቶታዊ ንጥፈታት፣ ምሕጋዝ ስድራ ስውኣት፣ ጉዕዞ እግሪ ናብ ታሪኻዊ ቦታታት፣ ወፈራ ጽሬት ኣብ ቀጽሪ መቓብር ሓርበኛታት፣ ሰልፊ ሽምዓን ባህላዊ መሰናድኦታትን ተዘኪራ። ብ19 ሰነ ኣብ ከተማ ባረንቱ ኣብ ዝተገብረ ናይ ዝኽሪ መደብ ድማ ናይ ሽምዓ ሰልፊ ክካየድ እንከሎ፣ ብ20 ሰነ ኣብ ቀጽሪ መቓብር ሓርበኛታት ኣብ ዝተገብረ ስነ ስርዓት ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይን ጸሓፊ ህግደፍ ናይቲ ዞባ ኣምባሳደር ማሕሙድ ዓሊ ጃብራን ኣኽሊል ዕምባባ ኣንቢሮም። ኣብ ካምፓላን ከባቢኣን ኡጋንዳ ተኑማ፣ ደቡብ ስዑድ ዓረብን ሩስያን ዝነብሩ ኤርትራውያን ሽምዓ ብምብራህ፣ ናይ እግሪ ጉዕዞ ብምክያድ፣ ስነ ጥበባዊ መሰናድኦታት ብምውዳድ፣ ከምኡውን ወፈያታት ብምግባር ንሰማእታቶም ብሓበን ዘኪሮም። ብ19 ሰነ ኣብ ካምፓላ ኣብ ዝተኻየደ ስነ ስርዓት፣ ዜጋታት ብባንድ ምረሻ ፖሊስ ኡጋንዳ ተሰንዮም ኣብ ቀጽሪ ኤምባሲ ኤርትራ ናይ እግሪ ጉዕዞ ብምክያድን ሽምዓ ብምብራህን ንትግባረ ሕድሪ ሰማእታት ቃሎም ኣሐዲሶም። ብተመሳሳሊ፣ ኤርትራውያን ተቐማጦ ተኑማ፣ ስዑድ ዓረብ ኣብ ዝወደብዎ ሽምዓ ናይ ምብራህ መደብ፣ ስድራ ስውኣት ንምንባይ ኣበርቲዖም ከም ዝሰርሑ ብምርግጋጽ፣ ማዕከን ሕድሪ ሰማእታት ንምስሳን 4110 ሪያል ወፍዮም። ብዘይካዚ፣ ኣባላት ህግደፍን ሃማደአን ሓላፍነት ምንባይ ሓሙሽተ ስድራ ስውኣት ወሲዶም። ኤምባሲ ኤርትራ ኣብ ፈደረሽን ሩስያ ብ19 ሰነ ኣብ ዝወደቦ ናይ ዝኽሪ መደብ ድማ፣ ብማህደር ትምህርቲ ኣብ ከተማ ፒትስበርግን ካልኦት ከተማታት ሩስያን ዝርከቡ ኤርትራውያን ብኣካልን ብማንዛን ከም እተሳተፉ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብ ንኡስ ዞባ ሎጎ ዓንሰባ ዝነጥፉ ልዕሊ 700 ሰራሕተኛታት መንግስቲ ብምኽንያት 20 ሰነ መዓልቲ ሰማእታት ኤርትራ ዘዋጽእዎ 107,000 ናቕፋ ብ18ን 19ን ሰነ ን215 ስድራ ስውኣት ተዓዲሎም። ኣብቲ ኣጋጣሚ ጸሓፊ ህግደፍ ኣብቲ ንኡስ ዞባ ኣቶ ብርሃነ ጸጋይ ኣብ ዘስምዖ ቃል፣ እቲ ገንዘብ ብኣመሓደርቲ ከባቢታትን ኮሚቴ ዓድን ንዝተመመዩ ስድራ ስውኣት ከም እተዓደለ ብምሕባር፣ ስድራ ስውኣት ምንባይን ምሕጋዝን ብዝለዓለ ንቕሓት ክቕጽል ተላብዩ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ብግድኡ፣ 20 ሰነ ኣብ ሕድሪ ስውኣትና ጸኒዕና ከም ዘለና ቃልና እንሕድሰላ ዕለት ከም ዝኾነት ጠቒሱ፣ እቲ ዝተገብረ ገንዘባዊ ደገፍ ኣካል ናይቲ ዓመት መጸ ንስድራ ስውኣት ንምጥዋር ዝውሰድ ተበግሶታት ከም ዝኾነ ገሊጹ። እዚ ሕጂ ዘለናዮ ብርሃን ናጽነት ብደም ጀጋኑ ሰማእታት ስለ ዝተረኽበ፣ ብመስዋእቲ ደቅና ሓበን እዩ ዝስምዓና ዝበሉ ሓገዝ ዝተገብረሎም ስድራ ስውኣት፣ ብህዝብን መንግስትን ንዝግበረሎም ቀጻሊ ናብዮት ኣመስጊኖም። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ሊባን ዘዋጽእዎ 15,500 ናቕፋ ን31 ስድራ ስውኣት ተመቓሪሑ። ብኻልእ ወገን፣ ነበርቲ ሰራሕተኛታት መንግስትን 13 ምምሕዳራት ከባቢ ንኡስ ዞባ ሎጎ ዓንሰባ ብ18 ሰነ ኣብ መቓብር ሓርበኛታት ማእቶታዊ ንጥፈታት ኣሰላሲሎም። ዝቕጽል ዕለታዊ ጸብጻብ መልከፍቲ ኮሮና ቫይረስ እዩ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓሙሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ክልተ ካብ ዓሊግድር፣ ክልተ ካብ ጊንዳዕ፣ ከምኡውን ሓደ ካብ ባጽዕ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9782 በጺሑ ኣሎ። 9668 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 11 ድማ ጌና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 21 ሰነ 2022። ክቡራት ተዓዘብትና፣ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሎሚ 22 ሰነ ኣብ ሰዓታት ንግሆ ኣብ ኣፍጋኒስታን ብዝተኸስተ 6.1 ሬክተር ምንቅጥቃጥ ምድሪ ብውሕዱ 280 ሰባት ከም ዝሞቱ ማዕከናት ዜና ኣቃሊሐን። በቲ ኣብ ምብራቓዊ ሸነኽ ከተማ ኾስት ዘጋጠመ ተፈጥሮኣዊ ሓደጋ ህሱያት ዝርከብዎም ልዕሊ 600 ቆሲሎም ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ተኣሚቱ ኣሎ። ብዘይካዚ ኣብ ትሕተ ቅርጺ ከቢድ ዕንወት ከም ዝወረደ እዩ ዝግለጽ ዘሎ። ኣብ ኣፍጋኒስታን ሓደጋ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ከውርድ እዚ ናይ ፈለማ ከም ዘይኮነ ጸብጻባት የረድኡ። ሩስያ ቅድሚ ክልተ ኣዋርሕ ዝፈተነቶ ሳርማት ዝተሰምየ ኣህጉር ሰገር ባሊስቲክ ሚሳይል ኣብ መወዳእታ ናይዚ ዓመት ናብ ዕጥቂ ምክልኻላ ክትጽንብር ምዃና ኣፍሊጣ። ፕረዚደንት ቭላድሚር ፑቲን እቲ ስጉምቲ መቐጸልታ ናይቲ ዓቕሚ ምክልኻል ሃገሩ ንምድንፋዕ ክካየድ ዝጸንሐ ጻዕሪ ምዃኑ ገሊጹ ኣሎ። እዚ ብውሕዱ 10 ኒውክለሳዊ ተተኮስቲ ክስከም ዝኽእል ዝተራቐቐ ሚሳይል ብራዳር ናይ ምኽሻሕ ተኽእሎኡ ትሑት ምዃኑ እዮም ወተሃደራውያን ክኢላታት ሩስያ ዝጠቕሱ። በዚ ድማ ኣብ ልዕሊ ሃገራት ምዕራብ ጸጥታዊ ሻቕሎት ክፈጥር ከም ዝኽእል ብኣግኡ ይእመት ኣሎ። ሩስያ ነቲ ዘመናዊ ኣጽዋር ኣብ ዝሓለፈ ወርሒ ሚያዝያ ከም ዝፈተነቶ ይዝከር። ሃገራት ምዕራብ ንዩክሬን ዝገብርኦ ዘለዋ ገዚፍ ናይ ኣጽዋር ደገፍ እንተዘየቋሪጸን፣ ጸጥታኣ ንምውሓስ ኣድላይ ዝበለቶ ኣጽዋር ከም እትዓጥቕ እያ ሩስያ ከተጠንቅቕ ጸኒሓ። ብሰንኪ ምትእትታው ሃገራት ምዕራብ ዝኸርር ዘሎ ኲናት ዩክሬን፣ ኣብ መንጎ ኣሜሪካን ሩስያን ቀጥታዊ ወተሃደራዊ ረጽሚ ከየስዕብ ሓያሎ ወተሃደራውያን ተንተንቲ ስግኣቶም ክገልጹ ጸኒሖም ኣለዉ። ግብጽን ስዑዲ ዓረብን ኣብ ምዕባል ቁጠባ ዘተኮረ 14 ስምምዓት ተፈራሪመን። እዚ ናይ ኣስታት 8 ቢልዮን ዶላር ስምምዓት ወራሲ ዓራት ስዑዲ ዓረብ መሓመድ ቢን ሳልማን ትማሊ 21 ሰነ ኣብ ከተማ ካይሮ ምስ ፕረዚደንት ዓብዱልፈታሕ ኣልሲሲ ኣብ ዝገበሮ ርክብ እዩ ተበጺሑ። ዝዓበየ ክፋል ናይቲ ስምምዕ ኣብ ምድንፋዕ ጸዓት፣ ብቐንዱ ድማ ኣብ ምዕባል ተተካኢ ጸዓት ዝውዕል ምዃኑ እዩ ዝግለጽ ዘሎ። ክልቲኦም መራሕቲ ዲፕሎማስያዊ ዝምድና ሃገራቶም ንምድንፋዕ ክሰርሑ እውን ተረዳዲኦም። ባይቶ ጸጥታ ውድብ ሕቡራት ሃገራት፣ እስራኤል ኣብ ልዕሊ ሶርያ ተካይዶ ንዘላ መጥቃዕትታት ጸማም እዝኒ ምሃቡ ከም ዘተሓሳሰቦ መንግስቲ ኢራን ገሊጹ። እስራኤል ንዓመታት ጎቢጣ ሒዛቶ ዘላ ሮራታት ጎላን ከይኣክል፣ ኣብ ልዕሊ ሶርያ ትፍጽሞ ብዘላ ተደጋጋሚ መጥቃዕትታት ህይወት ብዙሓት ሰላማውያን ሰባት ይጠፍእ ከም ዘሎ እዩ መንግስቲ ኢራን ወቒሱ። ባይቶ ጸጥታ ነቲ ንልኡላውነትን ግዝኣታዊ ሓድነትን ሶርያ ዝጥሕስ ዘሎ ንጥፈታት ንምግታእ ዕቱብ ተበግሶ ክወስድ ድማ ጸዊዑ። እስራኤል ኣብ ዝሓለፈ ቀረባ መዓልታት ኣብ ልዕሊ ኣህጉራዊ መዓርፎ ነፈርቲ ከተማ ደማስቆ ንዘካየደቶን ከቢድ ዕንወት ዘውረደን መጥቃዕቲ ዝኾነነ መንግስቲ ኢራን፣ እቲ ፍጻመ ዞባዊ ጸጥታዊ ስግኣት ከም ዝፈጥር ሓቢሩ። ነቲ መጥቃዕቲ ሽበራዊ ክትብል ዝገለጸቶ ኢራን፣ ማሕበረሰብ ዓለም ኣብ ልዕሊኣ ጸቕጢ ክገብር ኣተሓሳሲባ ኣላ። እዚ እስራኤል ተካይዶ ዘላ ተደጋጋሚ መጥቃዕትታት፣ ነቲ ካብ 2011 ብግዳማዊ ምትእትታው ኣብ ሶርያ ተኸሲቱ ዘሎ ጸጥታዊ ወተሃደራውን ቅልውላው መሊሱ የኽርሮ ከም ዘሎ እዩ ዝሕበር። ኣብ ዞባ ሳሕል ዝንቀሳቐሱ ሽበራውያን ጉጅለታት ኣብ ልዕሊ ሰላማውያን ሰባት ዘካየዶ መጥቃዕትታት ኣሐይሎምዎ ኣብ ዘለውሉ እዋን፣ ኣብ ማእከላይ ሸነኽ ማሊ ብዝተኻየደ መጥቃዕቲ ብውሕዱ 130 ሰላማውያን ሰባት ከም እተቐትሉ መንግስቲ እታ ሃገር ኣፍሊጡ። እቲ ሽበራዊ መጥቃዕቲ ኣብ ሰለስተ ዓድታት ደይ መደይ ኢልካ ሰላማውያን ሰባት ንምህዛይ ከም እተኻየደ ዝሓበሩ ሰበስልጣን መንግስቲ ማሊ፣ ንፈጸምቱ ይሃድኑ ከም ዘለዉ ሓቢሮም። እንተኾነ ግን ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። መንግስቲ ማሊ ምትእትታው ግዳማውያን ሓይልታት ቀንዲ ጠንቂ ናይቲ ኣብ ዞባ ሳሕል ዘሎ ምንቅስቓስ ሽበራውያን ጉጅለታት ምዃኑ እዩ ዝገልጽ። ዓሰርተታት ኣሽሓት ሰራሕተኛታት መጓዓዝያ ባቡር ምድሪ ብሪጣንያ ናይ ደሞዝ ወሰኽን ምምሕያሽ መነባብሮን ብምጥላብ ትማሊ 21 ሰነ ሰፊሕ ናይ ተቓውሞ ሰልፊ ከካይዱ ውዒሎም። እቶም ብተወሳኺ ን24 ሰዓታት ስራሕ ናይ ምቁራጽ ኣድማ ዘካየዱ ልዕሊ 40,000 ሰራሕተኛታት መጓዓዝያ ባቡር ምድሪ፣ ምስ ዘሎ ልዕሊ 9 ሚእታዊት ቁጠባዊ ዝቕባበ ዝዳረግ ወሰኽ ደሞዝ ክግበር እዮም ዝጽውዑ ዘለዉ። ምቁራጽ ናይቲ ኣገልግሎት ንሃገራዊ መልቀቒ ፈተና ካልኣይ ደረጃን ላዕለዎት ትካላት ትምህርትን ካልኦት መደባትን ጽምብላትን ከሰናኽል ከም ዝኽእል ምስቲ ጉዳይ ቅርበት ዘለዎም ተንተንቲ ይገልጹ። እዚ ብሰራሕተኛታት መጓዓዝያ ባቡር ምድሪ ዝካየድ ዘሎ ተቓውሞታት ኣብ ዝሓለፈ 30 ዓመታት ኣብቲ ጽላት መጓዓዝያ ካብ ዝተኻየደ ተመሳሳሊ ስጉምቲ እቲ ዝሰፍሐን ዝለዓለ ተጽዕኖ ኣብ ልዕሊ መንግስቲ ዝፈጠረን ምዃኑ እዩ ዝሕበር። ኣብ ዞባ ኣሳም ናይ ህንዲ ንመዓልታት ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ኣብ ሰብን ንዋትን ዘውርዶ ዕንወት ወሲኹ። በቲ ባህርያዊ ሓደጋ ብውሕዱ 45 ሰባት ክሞቱ እንከለዉ፣ ኣስታት 5 ሚልዮን ካብ ቤት ንብረቶም ከም እተመዛበሉ ተገሊጹ። 32 ካብ 35 ምምሕዳራት ከባቢ በቲ ባህርያዊ ሓደጋ ብኣሉታ ምጽላወን ዝጠቕሱ ሰብ መዚ ሲቪላዊ ድሕነት እቲ ዞባ፣ ንዝተመዛበሉ መጽለሊ ዝኸውን ኣስታት 1,500 ግዝያዊ ማእከላት ተዳልዩ ከም ዘሎ ሓቢሮም። ኣብ ዞባ መጋላያ ብዝተኸስተ ተመሳሳሊ ባህርያዊ ሓደጋ ብውሕዱ 18 ሰባት ከም ዝሞቱ፣ ሚልዮናት ካልኦት ድማ ብዘይ መጽለሊ ከም ዝተረፉ ጸብጻባት የረድኡ። ኣብ ክልቲኡ ዞባታት ሓያሎ ደሃዮም ዝጠፍአ ስለ ዘለዉ፣ ቁጽሪ ግዳያት ክዛይድ ከም ዝኽእል እዩ ዝሕበር ዘሎ። በቲ ባህርያዊ ሓደጋ ሰፊሕ ናይ ሕርሻ መሬት ተደምሲሱ ኣሎ። ኣብ ህንዲ ሓደጋታት ዕልቕልቕ ንሚልዮናት ሰባት ብኣሉታ ክጸሉ ምጽንሑ ጸብጻባት የረድኡ። ኣብ ባንግላዴሽ ብዝተኸስተ ተመሳሳሊ ሓደጋ እውን ብውሕዱ 41 ሰባት ከም ዝሞቱን ሓያሎ ካልኦት ደሃዮም ጠፊኡ ከም ዘሎን እዩ ዝግለጽ። ደቡብ ኮርያ ትማሊ 21 ሰነ ናይ ፈለማ ምዃኑ ዝተገልጸ ብውሽጣዊ ዓቕማ ዘማዕበለቶ ሳተላይት ዝሓዘለ ሮኬት ናብ ህዋ ምውንጫፋ ማዕከናት ዜና ኣቃሊሐን። እቲ ኑሪ ዝብል ስም ዝተዋህቦ መወንጨፊ ሳተላይት ሮኬት፣ ኣብ ጠፈራዊ ምርምር ዝውዕል ብተማሃሮ ላዕለዋይ ደረጃ ዝማዕበለ ኣርባዕተ ሳተላይታት ሓዚሉ ነቲ ጉዕዞ ከም ዘካየደ ሰብ መዚ ጠፈራዊ ምርምር እታ ሃገር ገሊጾም። ደቡብ ኮርያ ኣብ ወርሒ ጥቅምቲ 2021 ተመሳሳሊ ሮኬት ንምውንጫፍ ዘካየደቶ ፈተነ ከም ዘይተዓወተ ዝዝክሩ ጸብጻባት፣ እዚ ናይ ሎሚ ዕዉት ፈተነ ነታ ሃገር ኣብቲ ዓውዲ ኣብ እተካይዶ ገስጋስ ልዑል ድርኺት ከም ዝህልዎ ይሕብሩ። ንሎሚ ረቡዕ 22 ሰነ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ቤት ትምህርቲ ተሓጋገዝቲ ነርስ ጊንዳዕ 122 ተምሃሮ ብሰርቲፊኬት ኣመሪቓ። ኣብ ሰሜናውን ደቡባውን ቀይሕ ባሕርን ጋሽ ባርካን 20 ሰነ ብዝተፈላለየ መሰናድኦታት ተዘኪራ። ኤርትራውያን ነበርቲ ኡጋንዳ፣ ተኑማ ስዑድ ዓረብን ሩስያን መዓልቲ ሰማእታት ብሓበን ዘኪሮም። ኣብ ኣፍጋኒስታን ብሓደጋ ምንቅጥቃጥ ምድሪ ከቢድ ሰብኣውን ንዋታውን ክሳራ ወሪዱ። ሩስያ ሳርማት ዝተሰምየ ኣህጉር ሰገር ባሊስቲክ ሚሳይል ናብ ዕጥቂ ምክልኻላ ክትጽንብር ምዃና ኣፍሊጣ። ግብጽን ስዑድ ዓረብን ኣብ ምምዕባል ቁጠባ ዘተኮረ ስምምዓት ተፈራሪሙ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ።